ደሃይ 89 ሜድያ። ሕራይ፣ እዚ ማይ ውዑይ ኣብ ትሕቲ ሓፍሲ ከተማ ጋሕቴላይ እዩ ዝመሓደር። ማይ ጨሎት እዩ። ካብ ወርሒ 5 ዘሎ እዩ ህዝቢ ዝውሕዞ፣ ዝሕጸቦ። ዝሕጸብሉ ከዓ ካብ ሙሉእ ሃገር ኣብ ወርሒ 6ን 7ን ዘሎ፣ ብፍላይ ከዓ ዋሕዚ፣ ብፍላይ ኣብዚ ወርሒ 7ን ስጋብ 8 መፋርቕ ዘሎ ካብ ዝበዝሕ ተሓጻቢ ማይ ጨሎት ዝውሕዘሉ እዩ። ዝመጹ ከዓ ካብ ሙሉእ ሃገርን ካብ ደገን ከይተረፈ እዩ። እዚ ከዓ ቱሪዝማዊ ቦታ እዩ። እቲ ማይ ውዑይ ንባዕሉ ቱሪዝማዊ ኮይኑ፣ ኣዃር ዝበሃል ኣሎ ቱሪዝማዊ ቦታ። እዚ ቱሪዝማዊ ዝተታሕዘ ብሚኒስትሪ ቱሪዝም ዝፍለጥ ተፈሊጡ ኣብ መጽናዕቲ ዝርከብ ዝጸርፈሉ ዘሎ እዩ። ንግዚኡ እቲ ምምሕዳር ሓፍሲ ከተማ ጋሕቴላይ የመሓድረሉ። ኣብ ዝመጽሉ ከዓኒ እቲ ተሓጸብቲ ብዝሒ ዝኣትውሉ ከዓ ንጥዕንኦም ንጸጥትኦም ዝምልከት ነፍሲ ወከፍ እቶም ኣብቲ ከባቢ ዘለዉ ደቂ ዓዲ ደቀባ ዝበሃሉ፣ ጽሬት ብጽሬት ክሕዝዎ ከም ዘለዎም፣ ዓይኒ ምድሪ ከዳልዉ ከም ዘለዎም፣ ተሓጸብቲ ብኣገልግሎት ክህብዎም፣ ጽፉፍ ኣገልግሎት ክህብዎም ከም ዘለዎም፣ ቀረባ ዘሎ ፖሊስ ነቑጣ ብምትሕብባር ንድሕነቶም ብሰላም ተሓጺቦም ብሰላም ንክምለሱን ይከታተሎም። ከምኡ ሓሊፍና እውን ምስ ኩባንያ ሓራት ብምርዳእ፣ ኣብዚ ወርሒ 7 ኣውቶቡስ ተመዲባ ደርሶ መልሲ ንተሓጸብቲ ካብ ኣስመራ፣ ኣስመራ ማይ ውዑይ ተመላልስ ኣገልግሎት ብርትዓዊ ዋጋ፣ ብርትዓዊ ዋጋ ነቲ ህዝቢ ኣገልግሎት ትህብ ከም ዘላ፣ እዚ ከዓ ምስ ኩባንያ ሓራት ብዝገበሮ ኩባንያ ሓራት ሓገዝ፣ እዚ ኣጋጣሚ ከዓ ንኩባንያ ሓራት ከመስግን ምስጋና ከመሓላልፈሉ ይደሊ። ወርሒ ካብ 10,000 ንላዕሊ ዝሕጸብ ኣብዚ ውሽጢ ሓደ ዓመት ካብ ወርሒ 4 ስጋብ ወርሒ 9 ዘሎ ከባቢ ጻዕቂ ዝበዝሓሉ ግን ኣብ ወርሒ 7 መፋርቕ ስጋብ ወርሒ 8 መፋርቕ ዘሎ ጻዕቂ ተሓጸብቲ ዘለዎ ከባቢ እዩ። እዚ ብክርስትና ሃይማኖት እምነት ጾመ ፍልሰታ ዝበሃል ኣብዚ ግዜ እዚ ናይ 10 ጻዕቂ ህዝቢ ዝበዝሓሉ። እቲ ሓፀርቲ ዘለዉ እዮም። ኣብ ቱሪዝማዊ ቦታ ከም ዝበልኩኻ ምናልባት ቱሪዝም እውን ባዕሉ ባዕሉ እዩ ዝሓዞ፣ ብዞባ ዝተተሓዘ መደብ ኣሎ ሚኒስትሪ ቱሪዝም ዝፈልጦ። ብደረጃ ብሰዓት እዚ ግን ግዝያዊ ምምሕዳር ሓፍሲ ከተማ ግን ንማይ ዝምልከት እቲ ንማይ ዝስተ ነፍሲ ወከፍ በቶም ኣናበርቲ ናይቲ ዓዲ ቆይሞም ብነፍሲ ወከፍ ይዕደል እቲ ብጀሪካናት ማይ ከዓ ኣፍሊሖም ከም ዝጥቀምሉ፣ ንሕክምና ዝምልከት ከዓ ቀፃሊ ሕክምና እቲ መደበር ጥዕና ሓፍሲ ከተማ ጋሕቴላይ ዘሎ ነቲ ኩነታት ከዓ ብቐረባ ይከታተሉ። ሚኒስትሪ ጥዕና ንኡስ ዞባ ድዩ ነቑጣ ጋሕቴላይ መደበር ጥዕና ቀፃሊ እቲ ምስቲ ምምሕዳር እንዳተረዳድኡ ቀፃሊ መዓልታዊ ምክትታል ይገብርሉ፣ ፅሬቶም ክጓሓፉ ናይ መጓሓፊ ባጓኒ ቦታ ኣዳሊናሉ፣ ታቤላ ፅሒፍናሉ። በዚ ክካየድ ማእቶት እውን ማእቶት ሰሙናዊ ኣብ ሰሙን ክልተ ግዜ ከም ዝገብሩ እቶም ደቂ ዓዲ ድዮም ዋላ እቶም ተሓፀምቲ ድዩ ኣብ ሓሙስን ቀዳምን እዚ ናይ ማእቶት መደብ ኣሎ፣ ፅሬት ናይቲ ከባቢ። ሕጂ እዚ ምስ ከምቲ ቀድም ኣቢለ ዝበልኩ ምስ ዞባ ቱሪዝማዊ ምርድዳእ ተገይሩ ኣሎ። መንግስቲ ዝተታሕዘ መደብ ስለ ዘሎ ንግዚኡ ንሕና እቲ ብግዝያውነት ነመሓድሮ ኣለና እምበር እቲ ሓፈሻዊ እቲ ቱሪዝማዊ ቦታ ንዓበይቲ ሆቴላት ይኹን ንኻልእ ኣተሓሕዝኡ መንግስቲ ይኹን ዞባ ሒዝዎ ስለ ዘሎ እሱ ኣብ ቀፃሊ ሓቢርና ንርኢ። ኣብዚ ሕጂ ግን ንሕና ብግዝያውነት ነመሓድሮ ንግዚኡ እቲ ህዝቢ ተሓፂቡ ፅሬቱ ጥዕንኡ ተሓልዩ ክኸይድ ምክትታልን ነቲ ስራሕ ብኣብ ባይታ ወሪድካ ናይ ምክትታል ሓላፍነት ግደ ወሲድና ንሰርሓሉ ኣለና። ኣይዋ፣ ሓቆሃ ልምዕጢ ንሕና ዮም እዘ ዮም ሳብዕ ብዕብ ባጽሓ ምትልን። እዘ ይህን ምን ሕርየት መጽሔት ይህን ንሕና ዓሬና ዲቡ ቀዳሚያም ከም ገይሶም። ወማሻላ እንደ ትረፍዓ መጻና ዳም ወማሻላ ብጉር ላቀብል ምን። ካ አልሐምዱሊላህ ልሑጸ ልደፈን ርጡባት ለህለሉ ኣብ ለህበት ፈግር ምኑ እለ ጨቃ ወደሉ እለ ጨቃ ወዲር ከዋጃ እንደ ሸቂ ጸንሐ ንሕና ክሪን እንደ ሸቂ ከዋጃ ይብላ ካን ሸቂ ዓለ ከዋጃ። ሓቆ ህቲ ከም ገሰ ለበይትና ጽንሓውናቱ። ሓቆ በይትና ዘሕና ንሸቂነ። ወልሐምዱሊላህ ለአዳም ረይሐ ኮ እንደ ልብል ገይስ ኩሉ። ለሀብኮ አልሐምዱሊላህ ለህበት ፈግረ ምኝ ሰነት ሰነት መጻና የምኩን ምን ሕርየት እስክ ዮመተን መጻና ለአዳም እዘ እሊ ትልሽ ዓለ። 30 ሰነት ሐትሐጸበ ምስልና ሀላ ምስል። ወአልሐምዱሊላህ እንደ ተዓፈለ ገይስት። ሕፉን ትግባ ብላካት ሀለ ከንዲ ከነ ማንካት እንተ። ልሑጸ ገበ ምንገብእ ርጡበት ወእግል ሐሳስየት ከማን ዲብ ልሑጸ። ሐሳስየት ናይ ጅወ ብዲቡ ምንገብእ ለፈግረ ምን ልሑጸ ሕፉን። እሊ ሄኒ ርጡበት ናይ ለዓል ለዓል ህሌት እሊ ክነ እሊ ጅማት ለጻብጥ ለሀላ ልትበራበር ምን ከም በል ሀበ ትፈግር ምን ነፈር። ከአልሐምዱሊላህ ሰለስ አርባዕ ዮም ተወደ ነፈር ወሐቆሀ ማሻአላህ ህትዓለጅ ወገይስ። ከፈድል ረቢ አልሐምዱሊላህ ኸይር ሀሌና ማሻአላህ ወተባረከ አልሐምዱሊላህ። ለቀዳም ለበይትና ጻብጣም ጸንሐውና ክሎት እብሎ ጸንሐ ዐለው ላሊ ክሎት እብለ ለዓቅቦ ክሎት እብለ ለዓቅቦ ወለ ሸዓብ ከማን ለመጸና ሸዓብ ናይነ ደሓንቱ ሰኒቱ ሕደግ ቤልከም ገመል እግል ጽሬት ንዓቅብ ሌነ ወእግል ጽሬት አርዋሓትና ቤልከም ገብላ ሸዓብና ሳምዓና። ከአልሐምዱሊላህ ገሌና ዒለ ልሓጽብ ገሌና እብል ነዳፈት ራቅብ ሱብሕ ሱብሕ ነዳፈት እንወደ። ከለሸዓብና ለመጻና ሸዓብ ሐዋን ይኮንን ብሰራሕ ያዕ ቤልከም ገብ ሳምዓካ። ዝል ህሌኮ በስ እሊ ሕኩመትና ማሻአላህ እስክ ለሰዱና ሀለው። ወዘይማ ረቢ ልስደዮም ብል ሌነ አብ መካይንቱ፣ አብ ሐኪምቱ። ሐኪም ላዝም ቀዳሚ ረድኤት ምን እንረክብ ትል ባክና እስክ ለሐኪም ለይ እንበጽሕ፣ ጋሕቴላይ እንበጽሕ። ሰኒት ለሐኪም። ከኒነቱ ተይቦ ሐቋ ዲብ ጃምዕ ንሓልፎ። ጃምዕ ማ ሄኑ ምኑ ከን ለሓለፎ ሐቋ ተረደዩ። እሱ እንታይ ኣለ መስለካ፣ እዚ ናይ ቀደም እዩ፣ እዚ ማይ እዚ። ሻውዓይ ኣባሓጎ በጺሕና ኣለና ሕጂ ንሕና። ቅድሚ እዚ ሰብና ዝመጽእ ዝነበረ ቀደም፣ ካብ በዓል የመን ይመጹና ነይሮም፣ ካብ በዓል ግብጺ ይመጹና ነይሮም፣ ካብ ሱዳን ይመጹና ነይሮም። ማሻላ ተፈዊሶም ይኸዱ ነይሮም። ኣብራኽን ሕቆ ከኣ ኣልሓምዱሊላህ ብቅድረት ኢላሂ ብቅድረት ረቢ እዚ ሑጻ ገብሩ፣ እዛ ጭቃ ገብሩ ማሻኣላ ተፈዊስና ኢሎም ይኸዱ ንዓዶም። እቶም ቀዳሚት ተከታተሉ ዝነበሩ ክሳብ ሕጂ ንሕና ከማን ነከታተሎ ኢና ዘለና። ኣባሓጎታትና ይከታተልዎ ጸኒሖምና። ክልተ በዚኣ ውዒሉ ከማስዩ፣ ክልተ በዚኣ የማስዩ፣ ክልተ በዚኣ የማስዩ ነይሩ። ክሳብ ሰዓት 9 ከምዚኣ ናይ ምሸት። ሽንቶ ኣብዚ ከባቢ ክልኩል እዩ። ማይ ክዑ ገጹ ኔው ገጹ ዝኸይድ። ብኡ ሽኑ፣ ብኡ ኣፍስሱ ርስሓትኩም ይበሃል ነይሩ። ንሕና ከማን ሕጂ ከምኣ ንብል ኣለና። ግን እቲ ህዝብና ማሻላ ህዝቢ ብሩኽ ህዝቢ ኣለና። ትሕብሮ ከለኻ መርሓባ እዩ ዝብለካ። ዝበኣሰካ የለን፣ ዝቃጸካ የለን። እታ ማይ ከኣ ምሸት ሰዓት 1 ንዓጽዋ ሕጂ ትመልእ ኣላ። እንደገና ሰዓት 4 ይሕጸቡ እዮም ምስዩ፣ ሰዓት 5 ንሓጽባ፣ ሰዓት 9 ከኣ ይሕጸቡ ካልኣይ ግዜ። ሽዑ ኣብኣ ከላ ትሓድር። ኣነ ንማይ ውዑይ ዘለኒ ኣረኣእያ፣ ጓል 8 ዓመት ምስ መጻኹ፣ ስጋዕ እዛ ሰዓት እዚኣ ኣብ እንዳ ሓሊላቡ ጽቡቕ ተቐባልነት ዘለዎ፣ ጽቡቕ ከበሬታ ዘለዎ። ምኽንያቱ ማዮም ወሪዶም፣ ምድሪ ቤት ረብሪቦም፣ ንዓና ዕትሮና ቀሪቦም፣ ተሕሊፍናሎም፣ ንሕና ዘሕለፍናሎም ነገር የብልናን። እሳቶም ብጉልበቶም ክገብሩ ከለዉ፣ ንሕና ድማ እጃምና ክነበርክት ክንክእል ኣለና። ምኽንያቱ ማይ ዝጸርጉ እግሮም ሓዊ እንዳነደደ፣ ማይ ውዑይ ፈለኽለኽ እንዳበለ ቀዲሖም ኣብ ዕትሮና የምጽኡልና። ኣነ ጓል 8 ዓመት ከለኹ ምስ መጻኹ ስጋዕ እዛ ሰዓት እዚኣ ንዓደይ ክመጽእ ከለኹ ኩሉ ግዜ ኣብ 2 ዓመት እንዳ ዓሊ ጃብር ኣለኹ ኣነ። ብጣዕሚ እየ ንማይ ውዑይ ደመስግኖ። ዝገብርዎ ዘለዉ ብጣዕሚ ጽቡቕ እዩ። ኣበርክቶኦም ጽቡቕ እዩ። ንሰብ ተቐባልነት ኣለዎም፣ ዝያዳ ኣለዎም። ንሕና ንመንግስትና፣ ንህዝብና ነመስግን። ኣነ ከም ተቐማጢት ሆላንዲ፣ ሙሉእ ሆላንዲ ተሓጺቡ ከይዱ እዩ። ሕጂ እውን ዝመጽእ ሰብ ብዙሕ እዩ። ስለዚ ነመስግን። ንሕና ጥዕናና ረኺብና፣ ጥዕናና ሓሊና፣ ንዝመጽእ እውን ኣብ ዓመት ድዩ ኣብ 2 ዓመት ድዩ ንኽንመጽእ፣ I hope ቃል ይኣቱ ኣነ። እቲ ኣተሓጻጽባ እንታይ እዩ? ኣብ ግዜኡን ኣብ ሰዓቱን መጺኻ ንኽትሕጸቦ ሓደ ኣድላዪ ኮይኑ ይርከብ። ማይ ብጣዕሚ ጽቡቕ፣ ህይወት ኣለዎ። ማይ ህይወት ኣለዎ። ማይ ዒላ ኣለዎ። ናይ ስቲም እውን ኣለዎ። ናይ ጭቃ ንጥዕናኻ ዝህብ። ኣነ ብጣዕሚ የመስግን። ብጣዕሚ ኣነ ኣብኡ ደለኒ ኣረኣእያ ፍሉይ ይኸውን። ንባዕለይ ኣብ 97 ክልተ እግረይ ተጸሚደ ብርከይ ክኸይድ ዘይክእል ይኸይድ ኣይነበርኩን። ጥዕና ረኺበሉ እየ ዝብል። ዕረፍቲ ረኽበሉ፣ ጥዕና ረኽበሉ። ልዕሊ ኩሉ ትሕዝትኦምን ክብረት ናይ ሰብን ዝገብርዎ ስራሕቶም ብጣዕሚ እየ ዘመስግኖም። ኩሉ ሰብ ክተሓባበሮም ኣለዎ። ኩሉ ግዜ ንዓና ጽቡቕ እዩ። ጥዕና ረኺብና ንኸይድ፣ ጥዕናና ከማን ሕልው እዩ። ካልኣይ ሻዕ ማይ ውዒ መፂአ ኣለኹ። ማይ ውዒ ብሓደ ቦታ እዩ ናይ ጥዕና፣ ብዙሕ ዘይፈልጦ ሰብ ኣሎ። ማይ ውዒ ትሕሰብ፣ ትሕፀብ ናይ ኣምላኽ ማይ። ቀዳማይ ነገር ኩሉ ሰብ ከመስግኖ ደልየ። ኣብዚ መፂና ብጣዕሚ ፅቡቕ እዩ። ብሓንሳእ ብሓባር፣ ኣነ ኤርትራዊት እየ። ኣብዚ ደቂ ባሮቱ ትረክብ፣ ደቂ ጊንዳዕ ትረክብ፣ ደቂ ጋሕተላይ ድዩ ትረክብ፣ ሳሆ ዝዛረቡ ድዮም፣ ትግረ ዝዛረቡ ድዮም፣ ኩልና ሓደ ኢና። ሕጂ ከምኡ ደስ ይብለካ፣ ናይ ሓባር ቡን ትሰቲ፣ ብሓንሳእ ትበልዕ፣ ትሕፀብ፣ ትተሓጋገዝ ከዓ። ሕጂ ናይ ከምኡ እዩ ደስ ይብልኒ። ኣነ ባዕለይ ሕጂ ሰሙን ገይረ ካብ ዝመፅእ ቅድሚ ክልተ ሰለስተ ዓመት ከዓ መፅየ ነይረ ማለት እዩ። እንዳ ኢድሪስ ዘሎ ብጣዕሚ የመስግኖም። ምግቢ ድዩ ማይ ድዩ ኩሉ የፅበየልካ፣ ኩሉ የተሓጋግዙኻ። ግን እዚኣ ቦታ ናይ ሓፋሽ ቦታ እያ፣ ምክንያቱ ንኩሉ ኤርትራውያን። ሎሚ ወላ ኣኼባ ነይርና፣ ሓውና ሓኪም ካብ ጋሕተላይ ገልፅና፣ ናይ ፅርየት፣ ናይ ኢድ ምሕፃብ፣ ቅድሚ ምብላዕካ ድዩ ብድሕሪ ምብላዕካ ድዩ፣ እንታይ ሕማም ዘምፅእ፣ እንታይ ትገብር። ሕጂ እዚ ፅቡቅ ሓበሬታ እዩ። ኣብዚ ወላ ኣነ መፅየ፣ ካብ ስደት ስለ ዝመፃኹ ጋሻ እየ፣ ጓል ኣርባዕተ ኣስመራ እየ፣ ግን ኣብ ሆላንድ እየ ዝነብር። ኣብዚ መፅየ ሓበሬታ ይህብ እየ። ወላ እንታይ ኣሎ ኣብ ዓዲ ፃዕሪ ድዩ ሆላንድ ዝበሃል፣ ከመይ እዩ ናብራ ድዩ፣ ኣሕዋትና ከመይ ኣሎ፣ ከመይ ጌርና ክንተሓጋገዝ፣ ኩሉ ዝኾነ ይኹን፣ ኩልና ኤርትራውያን ኢና፣ ክንተሓጋገዝ ኣለና። ኩሉ ድሕሪ ሃገር እንድዩ። ሕጂ ብከምኣ። ዋው፣ ዋው፣ እዚኣ ዓባይ ሕቶ እያ። ሕጂ ኣብዚ ማይ ውዒ ክመጽእ ከለኹ ይፈልጡኒ እዮም፣ ብመልሓሰይ ድዩ፣ በቲ ኣብ ማይ ልክዕዋ ድዩ፣ እዚኣ ካብ ስደት እያ ድብሉኒ ይፈልጡኒ እዮም። ጋሻ ንዕልል፣ ኣነ የዕልሎም ብዛዕባ ኣብቲ ዓዲ፣ ኣብ ኤውሮጳ ከመይ እዩ እቲ ናብራ፣ ኣሕዋትና ኣብኡ መጺኦም ዘለዉ፣ ናይ ቀደም ይኹን ሓደሽቲ ይኹን፣ ከመይ እቲ ህይወት ኣብኡ፣ ካልእ ህይወት እዩ። ኣብዚ መጺኻ ብሓንሳእ ናይ ሓባር እዩ። ኣብኡ ብሕልፊ ናይ ነብስኻ ኢኻ ትፈልጥ። ሕጂ ኣብዚ ብዙሕ ናይ ባህሊ ወላ ትምሃር፣ ናይ ክብረት ናብ ስድራኻ ድዩ፣ ክብረት ከማኻ ዝኾኑ ሰብ፣ ኤርትራውያን፣ ኤርትራዊ ይኹን ካልእ ዓሌት ይኹን ኩልና ሓደ ኢና። ከዓ ሕጂ እሳ ተማሂረ እያ ኣብኡ። ኣብዚ መጺኻ ግን ናይ ብሓቂ ደስ ይብለካ ኩልኻ ብሓንሳእ ዘለኻ። ሕጂ ናብ ስደት ድሕሪ ከድካ እሳ ቁሩብተይ ካልእ እያ። ደቂ ዓድኻ ትራኸብ እምበር፣ በይንኻ ጽምዋ ጽቡቕ ኣይኮነን። ኣብ ሽግር ከእቱ ይኽእል እዩ። ዝበዝሐ ግን ጽቡቕ ይርኢ ኣብ ስደት ዘለዉ። ኩሉ መዓልቲ ንሕና ግን ኤርትራውያን ሃይማኖትና ድዩ፣ ካበይ መጺና ድዩ፣ ንፈልጦ ኢና። ሕጂ ዘይናተይ ኣይህብን፣ ናተይ ከዓ ኣይወስድን። እዚኣ ፍልጥቲ ኤርትራውያን ኢና። ጥዑም ህይወት፣ ጥዑም፣ ጥዑም። ካብ ንእሽተይ ስድራ የምጹኒ፣ ከምቲ ዝበልኩኻ ኣስመራ ኢና። ደቀምሓረ ንኸይድ፣ ጊንዳዕ ይኸይድ፣ መንደፈራ ንኸይድ፣ ባጽዕ ንኸይድ፣ ከረን ከድና። ሕጂ ዓድኻ ከምኡ ድሕር ርኢኻዮ ደስ ይብለካ። ኩሉ ናይ የኽብረካ እዩ ሰብ። ንስኻ ተኽብሮ፣ ንሱ ኸዓ የኽብረካ። ኣደይ፣ ኣቦይ፣ ሓወይ፣ ሓፍተይ እንዳበልኩ እየ ዘሕልፎ። ሕጂ ከምዚ ኣብ ካልእ ኣይትረኽቦን ኢኻ። እዚ ኣብ ኤርትራ ኢኻ ትረኽቦ ማለት እዩ። እዚ ማይ ውዑይ ሕጂ ቦታ እዩ፣ ዝበዝሐ ሰብ ሕማም ዝሓመሙ ዝመጹ። ናይ ቱሪዝም ቦታ፣ ፍሉይ ናይ ብሄራት ኣብዚ ትርኢኻ፣ ቋንቋታት። ሓደ ቆልዓ ኣብዚ ሕጂ ረኺበያ፣ ሳሆ ትዛረብ፣ ትግርኛ ትዛረብ፣ ትግረ ትዛረብ፣ ዓረብ ትዛረብ፣ ጓል 7 ዓመት እያ። ሕጂ ከምኡ ደስ ይብለካ፣ ናቶም ትመሃር፣ እሶም ከዓ ናትካ ትመሃር። ሕጂ ከም ኣሕዋትና ብሓንሳእ ንነብር። ሕጂ ቱሪዝም ኣብዚ ከም ትሪኦ ኩሉ ኣሎ፣ ክዳን ትገዝእ ትኽእል፣ ትሰፍዮ ትኽእል፣ ኩልና ከምዚ ነዊሕ ክዳን ጌርና ንፋስ፣ ኩልና ሓደ ኢና። ንሳ እያ ኸዓ ጽብቕቲ። ላዕልን ታሕትን የለን። እቲኣ ብትግርኛ ቃል ኣይፈልጣን እየ፣ ግን እቲኣ ዩኒቲ፣ እቲኣ ናይ ሓፋሽ ብሓንሳእ ምዃን ብጣዕሚ ይፈትዎ እየ እሱ። I think all Eritreans love that. Especially when you're abroad, it's more individual, and when you're here, it's more family orientated. Yeah, social life is so important that sometimes in the West we forget about that. ሕጂ ብኸምኣ እሳ ንርስዓ ንኽእል ኢና፣ ኣብ ደገ ድሕር ኣለና። ኣብዚ መጺኻ ግን ኣዴታት ኣለዋ፣ ምስ እንዳተዛረብካ፣ ናይ ምውላድ ድዩ፣ ናይ ሓባር ምንባር ድዩ፣ ኩሉ መሊሰ ይንጠቐሳልካ። ዝረሳዕካዮ ይምለስ። ንኹሉ ሰብ መስግኖ። ካልኣይ ነገር ከዓ ኩልና ኤርትራውያን ኢና። ካብ ዝኾነ ዞባ ንምጻእ፣ ኣስመራ ይኹን፣ ከረን ይኹን፣ ባረንቱ ይኹን፣ ዓሰብ፣ ሰምሃር፣ ዝኾነ ቋንቋ ትዛረብ፣ ኩልና ኤርትራውያን ሓደ ኢና። ኣብዚ ኮፍ ኢልካ ድሕር ደሊኻ ኮካ ትሰቲ፣ ብሓንሳእ በብዓይነት ሰብ ትርኢኻ፣ ትመሃር ከዓ ካብ ካልእ። ሓድነት፣ ፍቕሪ፣ ሰላም፣ ራህዋ፣ እዚ ኩሉ ኣብ ማይ ውዑይ ኣሎ። ኣብዚ ብሓንሳእ ትትሓጸብ። ሓበሻ ኣብ ኤርትራ ኣብዚ መጺኦም፣ ካብ ጀርመን ዝመጹ ተሓጺቦም ተመሊሶም ኣለዉ። ካብ ካልእ ዓድታት ከዓ መጺኦም ዘለዉ። ሕጂ እንታይ ኣነ ክብለኩም፣ ባዕልኹም መጺኹም ረኣይዎ፣ ርእይዎ እቲ ናብራ ኣብዚ ዘሎ፣ ከመይ እቲ ህይወት ኣሎ፣ ደስ ዝብለካ እዩ። ባዕልኻ ብዓይንኻ ተረኣየኮ ኣይትፈልጦን ኣይትኽእልን ኢኻ። መልእኽተይ ይሓላልፍ ኣለኹ እዚኣ። ጽናሕ፣ ጽናሕ፣ ከምጻላ ቅድም። ጽናሕ፣ ጽናሕ፣ ከማይ ኢላ ከላ። 20 ደቂቕ ብዝያዳ ገይረ ኣለኹ። ንቁርጥማት፣ ንቃንዛ ጨዋዳታት፣ ጨዋዳና ቀንዚና። ማይድማ ከተማ ማይድማ ጸገም ናይ ጅማውቲ ኣብ ግዜ ቁሪ ገለ ጭብጠና ኣብ ግዜ ሃሩር ክፈትሓ እዚ ማጨሎት ክመሓደር እዩ። ዘሎ ሙቐት ጌርና በቲ ናይ ኣምላኽ ሓይሊ ጌርና ንፍታሕ ኢና። ኣነ መጀመርታ እየ። ካልኣይ ግዜ ኣበላልዓ። ለውጢ ሕጂ ጸገም ኣብ ናይ በርኪ ጌርና ነርና። ዋላ ካዲ፣ ዋላ ቀዳ ክባል እዩ። ማስ ልክዕ እዚ ሙሉእ እዩ ዝኸይድ፣ ሙሉእ እዩ ዝኸይድ። ሓንቲ ዝስማዓካ ቃንዛ ኣነ ክሳብ 15 ደቂቃ። الماوعي من تخلق أول بعبوتاتنا وبيتنا نبرد تعالى. هذا احنا حقوقهم صبتناه. من 2004 መፂና። ኣምሌክ ኣነ 2004 ለመፅ። ምነት ትለን ሸክ፣ ማሻአላህ ተባረከላ፣ ኪትርያም ይሕና። ዳም ልትሐጸብ፣ ሰላም ገይሽ ወልትዓፌ። ሐተን ንሱም ያለብናን፣ በይን ለሀይ ወበይን ለሀይ ፈርግ ያለብናን። ሆቴል፣ ሰብ ሆቴላት፣ ሆቴላታ ተገልግል። ወሰማይ ማያ ተገልግል። ኩሉ ሽቃና ልትርዎ ለሌኩም ቱ ሕነ መብሱጢን፣ ማሻአላህ፣ እንቱም ባረከላ ፊኩም፣ እለዲ ያለመጽኢኩም። ማውዑየ ዮም ይኮኑ ማለት ምን ስኒን ብዕቦታትና ተልዓለት ዲቡሕና። ደህሌት ዓለ ማውዑ ዮም ይኮኑ ማለት። ሐቆዋ የሕና ሐቆልሆም ሐጊሶም ንሕና ህሌና ፊ ዜማ። ማውዑይ ማይ ቃርብ 40 ገፊ። ያኒ ሰብኡ ለመሉከ 40 ሆቴል ታ ለህሌት። ክል ኦሮ ሆቴሉ ብድዩ። ወአርደቱ ብድዩ ናይ ብዕቦታቱ ክል ኦሮ ናይ ቀድና ብድዩ ቱ። እስቲ ቀዲም ቱ። ሐማይም ለመጽአ ወልሕነ መንኪነት ምነ ንከበቶም፣ ሐረትቶም ነህይቦም፣ ማይ ንረብርግሎም፣ ዓተር ንመልግሎም። ምስል እሊ ኩሉ 20 ሪያል እነስዕ ነዲ 24 ሰዓት። አምሌከ ብለ ጭቃ ገብግሎም ሀለ እግል ከፋ አንጎል ይበሃል። ወማዩ ዝተሓጸቦ አነ ላሉ ዕል ምስሎም ካርካሕት እምብል። ምኖም ልንተርፈ ያለምና ጡበት። ሐተ በል ካልአይትመ የሊ ናይ ሕማም ጅልድ ዘላ እንገብእ፣ ከምሰል ሐሳስየት አው የሊ ፋንኮ ልበሃል አለ እግልካ። እሊመ ለዓልጆ እሊ። በዐለ ደቀት ላለፈሪ ደም ብዕድ ሐንቲ ሐተ ላለፈሪ የለብን ወለ በዐል ስከሪ ሐተ ይገብእ። አልሐምዱሊላህ ሕና ሰብ ለዐድ ለንበሀል አወል ትለካን ሽማገለ ብና ወመናበሪ ብና ናይ ዐድ። ሰንበት አልከሚስ ወልእስኒን እለን ላዝም ንፈረረን ሕና ነዳፈት ናይ ዐድ። ወእዳም ለከብድላ ሆቴል ለሸቁ ዕማል አሉ ከብድ ሆቴል ሸቁ ወቶመ ለነድፎ ክል ኦሮ ሸቁ ሆቴል ለነድፍ እለን ናይ ዓም ትዘኔት። ክምሰል እሊ ግማመት ላላ ብል ለልክዔ እሊ መሓዝ ምን ተሐት ነድፍ እሊ ዲብናቱ። ሽቀት ማሻአላህ ሕኩመት በዲር ርእየቱ ወለ ሽቀትና ርእየቱ ለፈትሐና ሕና ለሆቴላት። አምሌጋ ላኪን ለሽቀትመ እዳም በዝሐ። አምሌጋ እዘ በዕድ ምን ለተሐሌለ ሕኩመት ሽቀት ምን ወደብ ብለብ ወል ሰነት ሐዳስ ኢንሻአላህ ማይ በኪት ስዒድ በግነ ወልያን ሰብ ለማጽና ለብዓፍየቶም እንደ ተሐጸበው ዐዶም ገሾ። ጋሻቶም ላዝም ጋሻይማ የብሰኔት ትትቀበልቶ። ዜና ኣውራ። ጎሹም ይልበጥዎም። ኣብ ጎማ ይገብሮ፣ ሽዑ እቲ ሰብ ይጅነን። ምስ ተጀነነ፣ ነቲ ሰብ ረሃጽ ዘለዎ ረሃጽ የውጽኣሉ። ቅድም ነዚ ንፍጦ ኢለን ብክሽ ጌርና ከማዕ ሪኢኺ ነቲ ሰብ ንጥምጥሞ። ቆበርቲ ካድሓር ንድብድቦ። ረሃጽ ካብ ዓቐን ላዕሊ ሽዑ ይርግጽ። እዚ ኣብ ራኹ ዝሓመመ ማለት እዩ። ዝኾነ ሕማም ናይ ሕቆ፣ ናይ ብርኪ ዘለዎ። ቆርበት ዘለዎ፣ ቆርበት ዘለዎ። ኣብ ጾሮና መጽአ ኢደ ሓሚሙ። እዚኣ ኸዓ ተሸጒጠ ሓሚሙ። ኣለም። እዚ መጀመርታ እጥቕለለሉ ጋዜጣ ጌርካ ተሸጒጥካ ሸሊጥካ እዚ ክወፅእ ሓውየሉ ኢደ ሓውየሉ ክልቲኡ ኢደ ኣብ ነገረ ፅሙቕ ለውጢ ከዓ ኣምፅአ ሸውዓተ መዓልቲ ገይሩ ፅሙቕ ለውጢ ኣምፅአ ሕጂ ፅባሕ ከይደ። እዚ ልክዕ እቲ ገዛ ንፋስ ኣየእቱን። ከምዚ ዕቡጥ ማለት እዩ። ብጭቃ ዝተዓበጠ እዩ። ብላዕሊ ዚንጎ እዩ። ሕጂ ኩሉ ነብስኻ ትሽፈጦ ነቶም ናይ ኣብራኽ ሕበጥ ወይ ገለ ዘቐንዝዎም ገለ ከብዲ ዘየንቀሳቐሶም ከም ብዙሕ ምስ ረሃጹ ሽዑ በዚ ዝተሸፈጡ እንታይ ይገብሩ? ብኮበርታ ይሽፈጡ። መሸማዕ ዓይነት፣ እዚ መሸማዕ ናይ ስታይል ብኡ ትሽፈጥ። ኮታስ ረሃጽ ከም ዝወጸካ ንፋስ ዝበሃል ኣይትረክብን ኢኻ። ምስ ረሃጽካ ክሳብ 2 ሰዓት ትወጽእ ማለት እቲ ረሃጽ ምስ ሕማም ምስ ወኸደልካ። ደሃይ ኤሪ 9 ሜድያ።